ደራሲ ሰለሙን ጸሃየ ኣብ ማሰን መልቀስን ከካየዶ ዝጸንሐ መጽናዕቲ ቀዳማይ ክፋሉ ተዛዚሙ፣ ማሰን መልቀስን ቀዳሞት ቀዳማይ መጽሓፍ ትብል መጽሓፉ ኣብ 2013 ብዓጀባ ተመሪቓ ኣላ። ኣብ ክሊ መጽናዕቱን መጽሓፉን ምስ ደራሲ ሰለሙን ጸሃየ ዘካየድናዮ ቃለ መሕትት እንሆ። ከመይ ኢኹም ደቂ ዓበይቲ፣ ደቂ ሊቃውንቲ? ርሑስ በዓል ይግበሮ፣ ርሑስ መዓልቲ። ሕራይ ሰለሙን፣ ነዚ ቃለ መሕትት ክትህበና ፍቓደኛ ብምዃንካ ከመስግነካ እፈቱ ብቐዳምነት። ካብ ለበዋታትካ ሓደ ማሰን መልቀስን ኣብ ስርዓተ ትምህርቲ ተኣታትዩ ክመሓላለፍ ኣለዎ ዝብል እዩ። እዚ ብኸመይ ክትግበር ይኽእል? ዝምልከቶ ኣካልከ ነዚ ከተግብር ዓቕሚ ኣለዎ ድዩ? ንዝተወሰኑ ሰባት ብጻዕሪ ማለት እዩ፣ ጻዕሪ ኣካይድካ ስቕ ኢሉ እናጠፈ ከሎ ኣብ ክንዲ ትርእዮ፣ ገለ ሰባት ዝንባሌ ዘለዎምሲ ክንሓሳብ ዘለና፣ ገለ ካብቶም ማሰኛታት ኣስተምህሮ ከም ዝህብዎም ጌርካ እሞ ገሊኦም ከኣ ብልሕ ዝበሉ ኦራሊ ዲቨሎፕ ክገብርዎ እቲ ናቶም ታለንት ጻዕሪ ኣካይድካ ከም ዝቕጽልዎ ንምግባር ሓሳብ ኣሎ። ኣውራ ግን ኣብቲ ካሪክለም ክኣቱ፣ ኣብቲ ስኩል ሲስተም ክኣቱ ንብል ዘለና ግን እቲ ኦልሬዲ ዝፈረየ ማሰን መልቀስንሲ ስኩል ስቱደንትስ ክመሃርዎ፣ ከጽንዕዎ፣ ሜሞራይዝ ክገብርዎ እሞ ከም ኣርት ፎርም እየ ዝብለካ ዘለኹ። ሜሞራይዝ ክገብርዎ፣ ትርጉሙ ክገልጹ፣ ንሳቶም ከምኡ ንክገብሩ ከኣ ብቕዓት ዘለዎም መማህራን ክፈርዩ፣ ክመሃሩ፣ መማህራን መጀመርያ ኣብ TTI ሌቨል ሲ ነዚ ክምህሩ ዝኽእሉ መማህራን ከተፍሪ ኣለካ። ንሳ እያ እታ ሕቶይ። ክትምህር እንድሕሪ ክትምህር ኮንካ ሲ ኣብ ስኩል ንኣብነት እየ ዝብለካ፣ መጀመርያ ነቲ ሼክስፒር ክመሃሩ ኣለዎም ኣብቲ TTI፣ ቲቸር ትሬኒንግ ኢንስቲትዩት፣ ቲቸር ትሬኒንግ ኮሌጅ። በዚ ስፔሻላይዝ ዝገበሩ ብቑዓት መማህራን ከተፍሪ ኣለካ። ድሓር እዞም መማህራን እዚኣቶም ኣብቲ ላንጉጅ ስታዲስ፣ ኣብቲ ሊትሬቸር ስታዲስ፣ ኣብ ኣብያተ ትምህርቲ ክምህሩ ከለዉ ብብቕዓት ክምህሩ ይኽእሉ። እዚ እቲ ቀንዲ፣ እዚ ኣርት ፎርም እዚ እቲ ዕምቆቱ፣ እቲ ጥበቡ፣ እቲ ከም ሊትሬቸር ዘለዎ ሓይሊ፣ ናትና ሄሪቴጅ፣ ናትና ሌጋሲ፣ ደቅና ፎር ጀነሬሽንስ ቱ ካም ክመሃርዎ፣ ክፈልጥዎ ኣለዎም። እቲ ቀንዲ ዕላማ። እዚ ብዛዕባ ትግርኛ ጥራይ ኢና ንዛረብ ዘለና። ፎር ዛት ማተር፣ ናይ ትግሬ ኦራል ፖኤትሪ፣ ናይ ብሌን ኦራል ፖኤትሪ፣ ኩሉ እቲ ካልእ እውን፣ ናይ ሳሆ፣ ናይ ዓፋር እውን ኣብ ነናቱ ማዘር ታንግ ክንገብሮ ክንክእል ኣለና እዩ እቲ ኣውራ ሪኮመንዴሽን። ንለበዋታትካ ዝምልከት ክሳብ ሕጂ ዝረኸብካዮ ግብረ መልሲ እንተሎ? ሓፈሻዊ እዩ። ተገዳእ ማለት ሲ፣ እቲ ሚኒስትሪ ኦፍ ኤጁኬሽን፣ መማህራን፣ ገሊኦም ሓለፍቲ ኣገዳሲ ምዃኑ ይኣምኑሉ እዮም። ዛጊት ሲ ፕራክቲካሊ ዝተወስደ ስጉምቲ የለን። ብዓብዩ እቲ ናይ ትምህርቲ ትካልና ብብዙሕ ፕሮሰስ ይሓልፍ ስለ ዘሎ፣ ብዙሕ ዋሕዲ መማህራን ዶ ካልእ ዶ ካልእ ዶ ናይ ቀረባ ምስ ኣለካ ኢሚድየት ጸገማት እውን ዘሎ ስለ ዘሎ፣ ነዚ ከም ሓደ ታስክ ወሲዱ ናብ ምትግባር ገጽካ፣ ቨሪ ሱን ክሕለፍ ኣይሕሰብን። ኣብ መጽሓፍካ ብዛዕባ ማሰን መልቀስን ከምዚ ኢልካ ኔርካ፣ ማሰን መልቀስን ነናይ ዘመኑ ነጸብራቕ ስለ ዝኾነ መርትዖታት ክርከቦ ዝኽእል መወከሲ እዩ። ኣገዳሲ ምንጪ ታሪኻዊ ሓበሬታ እውን እዩ። እዚ ኣበሃህላኻ ምስ ናይ ዮሃንስ ኮልሞዲን ኣበሃህላ ይመሳሰል። ኮልሞዲን ካብዚ ሕልፍ ኢሉ ንኣፋዊ ታሪኽ ካብ መጽናዕታዊ ጽሑፋት ንላዕሊ ዝያዳ ቦታ ህቦ። በረዳድኣ ኮልሞዲን ኣብ ኣፋዊ ባህሊ ታሪኽ ብዘይ ናይ ሳልሳይ ኣካል ትርጉምን ትንታነን ቃል ብቓሉ ካብ ሓደ ትውልዲ ናብ ካልእ ትውልዲ ስለ ዝመሓላለፍ፣ ንምንጪ እቲ ታሪኽ ከም ዘለዎ ንምርካብ ዘሎ ተኽእሎ ሓያል እዩ ይብል። ኣብ መጽናዕታዊ ጽሑፋት ግና ኩሉ ግዜ ተንታንን ሳልሳይ ኣካልን ስለ ዘሎ፣ ነቲ ቀዳማይ ምንጪ ናይ ምብራዝ ተኽእሎታት ኣሎ። ኣብዚኣ ትሰማማዕ ዶ? ዝተባህለ ባህሊ እየ ዘለኹ። ዲፖዚተሪ ቴለር። ናብ ካልእ ክሰግር ከሎ፣ ኮታ ካብቲ ኦሪጂን፣ ካብቲ ኦሪጂናል ፈጣሪ ናይታ ስራሕ ናብ ካልእ እናተሰጋገረ ክኸይድ ከሎ፣ ዋላ ኢንተርፕሬቴሽን እንተዘይበልካ፣ ኣብቲ ገሊኡ መስመራት ምጉዳል፣ እቲ ጎዲሉ ኮይኑ ዝረኸቦ ከዓ ቤት ከይተሓተ ነቲ ቤት ዝመስል እናእተወ ናይ ምትካእ ተንደንሲ ኣሎ። ከነጽረልካ ሰሌ፣ ንስኻ ኣብ ኣፋዊ ግጥሚ ኢኻ ትዛረብ ዘለኻ። ኮልሞዲን ከኣ ሓፈሻ ኣብ ኣፋዊ ታሪኽ፣ ኦራል ትራዲሽን እዩ ዝዛረብ ዘሎ። ዋላ ኦራል ሂስትሪ እውን ይኹን ኢን ፕሮዛይክ ፎርም ዝቐርብ። ሕጂ ብዛዕባ ፖኤትሪ ክብለካ ጸኒሐ፣ ከምኡ ተረዲእኒ ስለ ዝጸንሐ ሕቶኻ። ስቲል ኣብ ዝኾነ ናይ ኦራል ትራዲሽን ፎርም ምምላእ፣ ምጉዳል፣ there is always that danger። That danger ሲ ኣሎ። ዋላ ኢንተርፕሬቴሽን፣ ዋላ ቦታ፣ ግዜ፣ ኢንፋክት ግዜን ቦታን እውን ናይ ምዝባዕ ክህሉ ይኽእል እዩ። ኣብኡ ክወፅእ ኣይክእልን እዩ። ካብ ዴንጀር ናይ ምምላእን ምጉዳልን ቁሩብ ኢንተርፕሬቴሽን ምእታውን ንሱ እሞ ዝያዳ ዕድል ኣሎ። ክትፈልጦ እውን ዘለካ ተኾነ ጸቢብ እዩ። እቲ ገሊኡ፣ that is why እኮ ብዙሕ ምጽራይ ዘድልየካ፣ ብዙሕ ነቲ ቨርዥን ሲ ናይ ብዙሓት ቨርዥን ምርካብ ዘድልየካ እኮ ከምኡ ስለ ዝኾነ እዩ። ስለዚ ኣነ ኣብ ማለት ሲ ኣይሰማማዕን እየ ኣብ ናይ ኮልሞዲን። ሓንቲ ካልእ ምስ ስነ ግጥሚ ተሓሒዝካ ዝገለጽካያ ነገር ኣላ ኣብ መጽሓፍካ። እንታይ ኢልካ? ብቑዕ ኣፋዊ ስነ ግጥሚ ትግርኛ ንምዃን ኣፋዊ ስነ ግጥሚ ትግርኛ ጥልቕ ኢልካ ምፍላጡ ኣዝዩ ኣገዳሲ እዩ። ብመንጽር እዚ ክትሪኦ ከለኻ፣ እቲ ብስነ ጥበበኛታት ዝቐርብ ኣብዚ እዋን እዚ ጽሑፋዊ ግጥምታት ነዚ ትዝርዝሮ ዘለኻ ነገራት ኣማሊኦም ዝንቀሳቐሱ፣ ዝነጥፉ ስነ ጥበበኛታት ገጣማውያን ኣለውና ድዮም ኣብዚ እዋን እዚ? ኣብ ዕምቆቱ እንተመጺኻ፣ እቲ ናትና ፖኤትሪ ደሓን ደሓን ዝኾነ ትረክብን ማለት ኣይኮነን፣ ግን ሕጂ ኣብ ዕምቆት እንተመጺኻ፣ እቲ ናትና እዚ ሕጂ ዝጸሓፍ ዘሎ ፖኤትሪ ዓሚቕ ኣይኮነን። ዶክተር ርእሶም እዩ። ንሱ ሕጂ ዋላ ኣብቲ መበቆሉ እንድሕር ኬድካ፣ ካብ ናይ ማሰ ቤተሰብ እዩ ወፂኡ። ማሰ በሃልቲ እዮም እቶም ኣቦሓጎታቱ፣ ኣቦታቱ ነይሮም። ሕጂ ንሱ ነቲ ላይን እቲ ተኸቲሉ ዝኸደ እዩ ዝመስል እሞ፣ ብመንጽር እዚ ክትሪኦ ከለኻ ናቱ ግጥምታት ቁሩብ ዶ ዝተቐራረበ መስል ዋላ ከመይ እዩ? ዶክተር ርእሶም ኣይዲያስ ኣለዎ። ግጥምታቱ are rich in idea። ሕጂ ሓደ ካብቲ ማሰታት ወይ መላቕስቲ ኦራል ፖኤትሪ ኣይዲያ ሪች እዩ። ሕጂ እዚ ኣለዎ። ግን ኢን ተርምስ ኦፍ ስትራክቸር እንተመጺኻ ናቱ ፍልይ ዝበለ እዩ። እቲ ናይ ማሰን መልቀስን ስትራክቸር ዝተኸተለ ኣይኮነን። ኣብ ዝበዝሕ፣ ኣብ ገለገለ ትርእዮ ኣለኻ። ግን ኣብ ዝበዝሕ his own ስትራክቸር ፈጢሩ። እንተወሓደ እንተወሓደ ግን እቲ ሪችነስ ናይ ኣይዲያስ ኣብ ማሰን መልቀስን ዘሎ he has kept it። ሕጂ እቲ ባክግራውንድ ሓጊዝዎ ማለት እዩ። ኣብ መጽሓፍካ ከምዚ ዝስዕብ ጽሒፍካ ኣለኻ። ቅድሚ ሓያሎ ወለዶታት ዝተፈጸመ ባእስታት፣ እቲ ነቲ ባእስታት ዘስዓበ ክውንነት ኣብ ዘይብሉ ዘመናዊ መዋእል፣ ቀደም ብዛዕባኡ ዝተባህለ ማሰን መልቀስን ስለ ተዘንተወ ጥራይ ከይትንስእ ምስጋእ ዝተጋነነ ስክፍታ ይመስል። ደረጃ ሕብረተሰብና ኣብ ግምት ኣእቲኻ፣ ማሰን መልቀስን ሓድሓደ ናይ ቀደም ኣርእስትታት ክትንከፍ ከሎ ገለ ስምዒታት ክለዓል ኣይክእልን ድዩ? ዝበሃል ዘሎ ስክፍታታትከ ኣብ ቦትኡ ዘሎ ይመስለካ? ጽቡቕ ኣለኻ። ጽቡቕ ኣለኻ። ሕጂ ኣነ ኣየለዓዕልን እዩ ኣይኮንኩን ክብል ዝደሊ ዘለኹ፣ ከተባብዕ እየ ዝደሊ ዘለኹ። ንኸየለዓዕል ክንረግጾ። ዝሓለፈ ታሪኽ እንድዩ፣ ኣብ ምስቲ ዘለናዮ፣ ማለት ሕብረተሰብና ዘለዎ ደረጃ ናይ ኣተሓሳስባ ርኢኻ፣ ኣብ ገለ ሰባት ስቲል ስለ ዘሎ እንድዮም እቶም ነገርቲ እውን፣ ዋይ፣ እዝስ ከየባእስ፣ እዝስ እንተነጊርናዮስ ከም ዝመሰለ ኩራ ከለዓዕል ይኽእል እዩ፣ ንገለ ሰባት ክቐይም ይኽእል እዩ ዝብሉ ዘለዉ ይርእይዎ ስለ ዘለዉ እንድዩ። ግን ኣነ ዝያዳ ነዚ ሰጊሮምሲ ሓደ ክነግርዎ፣ ነጊሮም ከኣ እቶም እዚ ጉዳይ ዝምልከቶም፣ ንኣብነት ብገለ ግጥሚ ዝነዓቑ ወይ ዝተጸርፉ ወይ ዝተወጽዑ ወይ ዝተሳዕሩ እንተልዮም ኮይኖም፣ እዚ ከም ናይ ሕጂ ስዕረት ንኸይርእይዎ፣ ኣብ ናይ ቀደም ታሪክ እዩ። ሰዓረን ተሰዓርን ክነብር ክእል ኣብ ገለ ነገራት፣ ኣብ ገለ ኮንፍሊክት፣ ንዓቕን ተነዓቕን ከዓ ክነብር ክእል። ናይ ቀደም ታሪክና ስለ ዝኾነ ከም ናይ ቀደም ወሲድና ዝያዳ እቲ ታሪኩ፣ እቲ ካብኡ ዝፈረየ ፈጠራ፣ ካብኡ ዝፈረየ ዕምቆት ናይ ኣገላልፃ ዳኢና ክንርኢ ዘለና እምበር፣ ፐርሰናላይዝ ጌርና ንሕና ብከምዚ ተፀሪፍና በዚ ግጥሚ እዚ፣ እቲ ካልእ ከዓ ብከምዚ ተናኢዱ ዝብል ኣተሓሳስባ ክህልወና የብሉን ንኽብል ንኸተባብዕ እየ ኣብኡ ዝያዳ ድወል ክገብሮ ፈቲነ ዘለኹ እምበር፣ ሕጂ እውን ኣይህሉን ማለት ኣይኮነን። ሓዋሩ ንኸይግደፍ እየ ኣነ ሕጂ ብኡ ሰባት ሲ ኣልዕል ኣቢሎም ክሓስቡ ኣለዎም፣ ኣዕዝዝ ኣቢሎም on loftier level ክድይቡ ኣለዎም። ከምዚ ተባሂልና፣ ከምዚ ተባሂልና ኢልና እንድሕሪ ነቲ ናትና ሊትሬቸር፣ ነቲ ናትና ሌጋሲ ዝሓለፈ፣ እሞ ሕጂ ኸ ናብኡ ክንምለስ ኣይኮንና እንድሕሪ ሓሲብና ሲ፣ ንሕና ከይፈለጥናዮ ክንነብር ኢና። ኣንቶ ጠቒስካለይ ነርካ፣ ገለ ገለ ሰባት ሕጂ ኣብ መርዓታት ማሰ መልቀስ፣ ማሰ ገለ ክብሉ፣ ይደፋፍኡ ኣለዉ። ሕጂ እዞም ሰባት እዚኦም ከምቲ ኣብ ባህሊ ዝጸንሐ፣ ኣብቲ ትራዲሽን ዝጸንሐ ብኡ መልክዕ ድዮም ዝኸዱ ዘለዉ፣ ዋላ ትምህርቲ ተዋሂብዎም ዝነጥፉ ዘለዉ? ብኸፊል፣ እወ፣ ብኸፊል ከዓ ኣይኮነን። ትምህርቲ የድልዮም። ነቲ ኣገባብ ንኣብነት ማሰ ኣበሃህላ ካብቲ ፐርፎርማንስ፣ ካብቲ ኣቀዋውማ ኣትሒዝካ፣ ካብቲ ሙቭመንት ኣትሒዝካ ብምሉኡ እቲ ቃና፣ እቲ ኣገባብ ኣቀራርባ፣ እዚ ኩሉ ክመሃርዎ ኣለዎም። ሓሳብ ኣለና። እቶም ውሑዳት ተሪፎም ዘለዉ፣ ማስተኛታት፣ who are in their 80s ወይ ከዓ late 70s፣ ንሳቶም ኣስተምህሮ ክብዎም እሞ፣ ካብቲ ኣስተምህሮ ተበጊሶም ነቲ ዘለዎም ኳሊቲስ ናይ ባዕሎም ናይ ምግጣም፣ ናይ ጽሑፍ ገጠምቲ እንድዮም። ሕጂ ናይ ኦራል ግጥሚ እውን ፕራክቲስ ብምግባር እንዲ ክመጽእ ዝኽእል እቲ ስፖንቴኒየስ ዝኾነ ፍሎው ናይ ፖኤትሪ፣ ነቲ ዘለዎም ኳሊቲ ስልጠና ተዋሂብዎም። ምኽንያቱ ኩሎም እቶም ገጠምቲ ስልጠና እንድዮም ዝሓልፉ። ስልጠና ሬጉላርሊ ክትምህሩ ኢልካ ኣይኮንካ እንተምፅኦም፣ ግን እናበሉ ከለዉ እቶም ቅድሚኦም ዝነበሩ ይርእይዎም እሞ ንሱ እዩ ስልጠና ዝኸውን። እዋ፣ እዋ። ደሓር ከዓ ኣብቲ ፕራክቲካል ከዓ ኣብቲ ዳስ፣ በሉ ይብልዎም ዝነበሮም ሓደ ሓደ ጉድለታት ይእርምሎም እቶም ዓበይቲ፣ እዋ፣ እዚኣ ከምዚኣ እዋ። ግበር፣ እዚኣ ነይሩ። ከምዚኣ ኢንፎርማል ዝጸንሑ እዩ። ክኸውን ዘለዎ። ኣውራ ግን እወ፣ ሕጂ፣ ከም ዝብለካ እዩ፣ ኮምቢኔሽን እዩ። ኣለዎም ሓደ ሓደ ኳሊቲ ጽቡቕ፣ ግን ክመሃሩ ከ ኣለዎም፣ ክርእዩ ከ ኣለዎም። ከይርእዩ ሎሚ እቲ ማሰን መልቀስን ይዝውተር ስለ ዘየሎ፣ ዋላ እቶም ዓበይቲ ማሰኛታት እውን ገዲፎምዎ ስለ ዝኾኑ፣ እዋ። ዲስካሬጅ ስለ ዝገበሮም እቲ ሕብረተሰብ ብምርኣይ ክመሃሩ ይክእሉን እዮም። እዋ። ሴሽንስ ግን ክንውድበሎም ንሓስብ ኣለና። እዋ። ሴሽን ከመይ ገይሮም እቲ ደሃይ፣ እቲ ድምፂ፣ እቲ ሚውዚክ እዋ። ከመይ ገይሮም ከም ዝብልዎ፣ ወዘተ ወዘተ ከምኡ ሓሳብ ኣለና። ኣረ። ኣብ መጽናዕትኻ ኣዝዮም በዳህቲ ነገራት ከም ዘጋጠሙኻ ይርዳእኒ እዩ። ኣብቲ መጽሓፍ እውን ገለ ዝጠቐስካዮ ነገራት ነይሩ እዩ። ቀዳማይ እቲ ምስ ምጉያይ ምስቶም ሰባት ከይሓልፉ ሓደ በዳሂ ነገር እዩ። ግን ካብቶም ኩሎም ዘጋጠሙኻ በዳሂታት እቲ ኣዝዩ በዳሂ ነይሩ ትብሎ እንታይ እዩ? ሓንቲ ካብተን ፍሩያት ብድሆታት ዝነበራ፣ ፈለስኪኖስ ዝበሃሉ እቶም ናይ መጀመርያ እቶም ናይ መጀመርያ፣ ምዃኖም እዋ። ኣብ ሜሞሪ፣ ኣብ ዝኽሪ ዝጸንሑ እዋ። ናይ መጀመርያ፣ ገጣሚ ማለት ናይ መጀመርያ ናይ ማለት 1700 ዝነበሩ፣ እዋ፣ እዋ። እወ፣ ቅድሚ 250 እዋ። ዓመት፣ ናይ መጀመርያ ማሰ ዝበሉ እዋ። ፈለስኪኖስ ብብዙሓት፣ ቀደም ዝነበሩ እዮም ይብሉኻ፣ ቅድሚ በዓል ኣይተወለድን ግል ከይኮኑ ገለ ይብሉኻ፣ ግን፣ ይብሉኻ ጥራይ ድዩ ወይስ ልክዕነት ኣለዎ ወይ ምርግጋጽ ሓንቲ ካብተን ኣዝየን ንውሕ ዝበለ ግዜ ዝወሰዳለይ ኣርእስታት እያ። ኣዝያ ኣገዳሲት እያ፣ ምኽንያቱ፣ ኣብ ማእከል ዘላ ኣይኮነትን፣ ኣብ ምጅማር ማለት እዩ። ድሕሪ ካብ በዓል ንነዊሕ እዋን በዓል ኣይተወለድን ግል እዮም እቶም ኣብ ዝኽሪ ዝቐደሙ ተባሂሎም እዮም ይሕሰቡ ነይሮም። እዋ። ወለድን ግል ሽምዑ ዕቑቢት ዝበሃሉ፣ እዋ። ተርን ናይቲ 19th ሴንቸሪ ኣብ መጀመርታ ኣቢሎም ዝተወልዱ ንሳቶም እዮም እቶም ኣብ ዝኽሪ ዘለዉ ዝቐደሙ ማሰኛታት ተባሂሉ እዩ ንነዊሕ እዋን ይውሰድ ነይሩ። እዚ ናይ ፈለስኪኖስ ኣብቲ ሪሰርቸይ ምርካብ፣ ግን ከዓ ብልክዕ ግዜኦም፣ መዋዕሎም ዝበልዎ ምስቲ ድሓር ዝተረጋገጸ እታ ሰቢሎ ዶ ትብል፣ ዘላ ቀዳመይቲ ግጥሞም ክሳብ ዝረክብ፣ ንሱ እቲ ዝበዝሐ ግዜ ዝወሰደለይ ዝኸበደ ቻለንጅ ዝነበረ እዩ። ናይ መጀመርያ ክኾኑ ስለ ዝኽእሉ፣ ናይ መጀመርያ ዘምስሎም ሓበሬታታት ከዓ ስለ ዝረኸብኩ፣ ቅድም ኢሎም ዝነበሩ እዮም ከዓ ይበሃለኒ ስለ ዝነበረ፣ ነዚ ከጻሪ ነዊሕ ግዜ ወሲዱለይ። ጣዕመ ደስታ ከዓ እዮም ነዚኣ ብፋክት፣ ብመርትዖ፣ ብመረጋገጺ ከረድኡኒ ዝኸኣሉ እሞ ኣብ መወዳእታ ሴትል ከግብሩኒ ዝኸኣሉ ከም ቀዳማይ ኣብ ዝኽሪ ዝጸንሑ ማሰኛ ክንወስዶም ዝኸኣልና ንፈለስኪኖስ። እወ። ሳላ ጣዕመ ደስታ ኣዝዮም ዓቢ ተባህለ ባህሊ እዮም። ኣብታ መጽሓፍ እውን ኣለዉ። ገጣሚ እውን እዮም። ተባህለ ባህሊ ጥራይ ኣይኮኑን። እወ፣ እወ፣ ዝያዳ ከምኡ ኢልካ። ናቶም ኮንትሪቢሽን ዝዓዘዘ እወ። ኣብ ተባህለ ባህሊ እዩ። ንናይ ብዙሓት ማስተኛታት ስራሓት ኣብ ሓንጎሎም ኣጽኒሖም ነዚ ምስናድ ዘብቅዕዎ ሰብ ስለ ዝኾኑ፣ ኣብቲ ዝቕጽል መጻሕፍቲ እውን ንሶም ዝዘከርዎ ክኣቱ እዩ ኣሎ። ዓቢ ሰብ እዮም። ሕጂ እዚኣ መስለና ኣነ እታ ዝፈረየት ዝብላ ቻለንጅ። The many other challenges are considerable. እዋ። እዚኣ ግን እታ ዝፈረየት ቻለንጅ እያ። ዝፈረየት ምክንያቱ እያ። ናይ መጀመርያ ምዃኖም ፈለስኪኖስ ዝያዳ ኢምፖርታንት ዝገብራ። ኣፋዊ ታሪኽ ኣብ ዳርጋ መብዛሕትኤን ሳልሳይ ዓለም ተባሂለን ዝፍለጣ ሃገራት ዝውቱር እዩ። ካብ ብሄረ ትግርኛ ወጻኢ፣ ኣብ ገለ ካልኦት ብሄራት ኤርትራ፣ ንኣብነት ኣብ ብሄረ ሳሆን ቢለንን ንማሰን መልቀስን ዝመሳሰል ከም ዘሎ ኣብ መጽሓፍካ ጠቒስካ ኣለኻ። ካብ ኤርትራ ወጻኢኸ ንማሰን መልቀስን ዝመሳሰል ኣሎ ዶ? ኣብ መጽናዕትኻ ምስ ካልኦት ሃገራት ምንጽጻር ከም ዘይገበርካ ይርድኣኒ እዩ። ምናልባት ንእግረ መንገድኻ ተንኪፍካዮ እንተኾይንካ ኢለ እየ። እቲ ስፖንቴነስ ምዃን፣ መብዛሕትኡ፣ ኩሉ ዘይኮነስ፣ መብዛሕትኡ ሽዑ ኦን ዘ ስፖት ዝፈጥርዎ ምዃን፣ ምስቲ ፍሉይነቱ ከዓ ማሰ ክትብል ከለኻ ኣብ ግዜ ታሕጓስ፣ መልቀስ ክትብል ከለኻ ኣብ ግዜ ሓዘን ምስ ምዃኑ ልክዕ ነዚ ዝመስል ኣሎ ዶ ንዝብል፣ ምናልባት እቲ ጽሑፋት ክረኽቦ ስለ ዘይከኣልኩ፣ ንግዚኡ ኣብቲ ቀዳማይ መጽሓፈይ ክትንክፎ ኣይከኣልኩን፣ ከየጽናዕኩ ከዓ ክትንክፎ ጸጋሚ እዩ። ግን ሓደ ናይ ሶማል፣ ሶማል ፍሉጣት እዮም ብኦራል ፖኤትሪ፣ ናብ ርሑቕ ከይከድና ማለት እየ። ሕጂ እቲ ናይ ሶማል ኦራል ፖኤትሪ ኔቸሩ እንታይ እዩ? ንኣብነት ናይ ትግረ ኦራል ፖኤትሪ ኣሎ እንድዩ? ድሕሪ ደሊኻ ኣብቲ ናይ ካልእ ብሄራትና እውን ኣሎ፣ ውሽጢ ዓድና እውን። ሕጂ እዚ ኦራል ፖኤትሪ ናይ ትግረ ልክዕ ከም ማሰን መልቀስን ክትወስዶ የጸግመካ። ምኽንያቱ እቲ ኣጋጣሚ ንሱ ዝዝውተረሉ ልክዕ ከምዚ ናይ ማሰን መልቀስን ኣይኮነን፣ ዲፍረንት ካልእ እዩ። ኣብዚ ናይ ኤርትራ ሓቲተ እየ፣ ምናልባት ኣንቢብካዮ ትኾን ኣብቲ መእተዊ፣ ናብኡ ዝቐረበ ኣብ ማሰነ ከይተረፈ ዝብሎ ኣብ ሳሆ ከም ዘሎ ሓበሬታ ኣለኒ። እወ። ኣውሎ እውን ብውሱን መልክዕ ኣብ ቢለን ይበሃል ከም ዝነበረ ከዓ ረኺበ ኣለኹ። እዚአን እየ ኣብ ውሽጢ እቲ ናይ ሃገርና ዝተፈላለየ ካልእ ኤትኒክ ካልቸርስ ምምስሳል ኣሎ ዶ ንምባል ሓቲተ ክረኽቦ ዝኸኣልኩ ሓበሬታ። ካብ ሃገርና ወጻኢ ኣብ ካልኦት ሃገራት ኣብ ኣምሓርኛ ኸ ኣሎ ዶ ኢለ ሓቲተ፣ ኤግዞስቲቭ መጽናዕቲ ክገብር ኣይክእልን እየ። ግን ኖ፣ ኖ፣ ማሰን መልቀስን ዝመስል ንፈልጦ የለን ኢሎምኒ። ኣይተንከፍኩዎን። ኣሎ ክብል ኣይክእልን እየ፣ የሎ ክብል ኣይክእልን እየ። ኣረ። ምኽንያቱ ኣየጽናዕኩዎን። ኣለካ ድዩ ኣብ መደብካ ኣብቲ ካልኣይ ኣትሊስት ክተእትዎ ንኸምኡ ዓይነት፣ እንተወሓደ እንታይ እየ፣ እቲ ኩሉ እቲ ሰለስተ ቮልዩምስ ብዛዕባ እዚ ናይ ትግርኛ ኦራል ፖኤትሪ እንድዩ እንታይ ከብል፣ ግን ብውሕዱ ኣብቲ መእተዊ ታች ምገበርኩዎ። ገለ ፍልጠት እንድሕር ክረክብ ክኢለ፣ እዋ። ከምዚ ብዛዕባ ኣብዚ ናይ ኤርትራ ቋንቋታት፣ ኣብ ሳሆ ብስፍሕ ዝበለ መንገዲ ኣቢለን ከዓ ብመጠኑ ኣውሎ፣ መልቀስ፣ ማሰ ከም ዝነበረ ትንክፍ ኣቢለዮ ዘለኹ። ቀንዲ ርእስተይ ንሱ ይኮነን እንዲ፣ እቲ ናይ ትግርኛ ኦራል ፖኤትሪ ማሰን መልቀስን እንዲ። ግን ኣብ ካልኦት ሃገራት ናይ ኣፍሪቃ ከዓ ንኣብነት ሶማል ንብል ኣለና ሕጂ፣ ልክዕ ከምኡ ነይሩ እንተኾይኑ፣ እሞ ከዓ እንተጽኒዐ፣ እንተንቢበ፣ ሓበሬታ እንተረኺበ ሲ ትንክፍ መበልክዎ፣ በየናይ መንገዲ ይቐርብ፣ ገለ እቲ መእተዊ ሃንድል ምገበርኩ። ካልኣይቲ መጽሓፍካ መዓስ ክንሪኣ ኢና? ኣብ ምንታይ በጺሓ፣ ኣብ ምንታይ ደረጃ በጺሓ ኣላ? ስራሕ የድልየኒ ቴድሮስ። እቲ ማቴርያል፣ እቲ ዝበዝሕ ማቴርያል እኩብ እንድዩ። ንሱ እቲ ማቴርያል መጠኑ ስለ ዝፈለጥኩ፣ ገለ ኣሬንጅመንት ናይቲ ማቴርያል ከዓ ኣብቲ ካልኣይ ዝወፅእን ኣብቲ ሳልሳይ ዝወፅእን ስለ ዝገበርኩ ስለ ዘለኒ እየ፣ ብሕጂ ክልተ ቮልዩምስ ክህሉ እዩ ዝብል ዘለኹ። ኣዝዮም ኣዝዮም ብዙሓት ዝኾኑ ማሰኛታት ዘይኣተዉ ኣለዉ። ምናልባት ኣብቲ ኣፐንዲክስ 1 ርኢኻ ትኸውን፣ it's a long list of ማሰኛታትን መላቐስትን፣ ብዙሓት እዮም። ካብኦም ኩሎም ኣይኮኑን ስራሓቶም ኣብ ዝኽሪ ጸኒሑ ዘሎ፣ ሓያሎ ግን ካብኣቶም ናብ 100 ቢሎም ዝኾኑ ስራሓቶም ኣብ ዝኽሪ ጸኒሑ ኣሎ። ስለዚ ዘለኒ ማቴርያል ኢኖርመስ እዩ። ብሕጂ እውን፣ as long as ሓበሬታ ዝህቡ ሰባት ክሳብ ዘለዉ ፊልድ ወፅእ ኣለኹ። ሕጂ እውን ይኸይድ ኣለኹ ናብ ፊልድ። ኦኬ። እኸይድ መፅእ ኣለኹ። ኣፀቢቐ ክሰርሓሉ ዘለኒ ገለገለ ሎካሊቲስ እውን ኣሎ ማለት እዩ። ትምልልስ ኣቢለስ ክሰርሓሉ ዘለኒ ሎካሊቲስ እውን ኣሎ። ምቅድዳም ኣሎ ማለት እዩ። ሕጂ እውን ምስቶም ተሪፎም ዘለዉ። ዝኽሪ ግን ስራሕ የድልየኒ፣ ግዜ የድልየኒ። ሕጂ ስለዚ ዘለኽዎ ፍሉጥ ኣይኮነን ማለት እዩ መዓስ ከም ዝወፅእ። ዘለለኒ። እወ፣ እወ፣ እወ። ክንድዚ ክብል ኣይክእልን እየ፣ ኣይክእልን እየ። ግን ብከምቲ ዝነበሮ ኮንቴክስት፣ ብከምቲ ዝነበሮ ኩነታት፣ ታሪኹ፣ ግዜኡ፣ ቦትኡ፣ እቲ መበገሲኡ፣ ነዚ ብምስፋር ጥራይ እንደገና ነቲ ግጥምታት ከዓ ከምታ ዝነበረታ ኢለ ክረኽባ ወይ ከጽንዓ ዝኸኣልኩ ምስፋር እያ ተቐዳመይቲ ዕላማ። እዚ ነገር እዚ ምስ ተፈጸመ ድሕሪኡ ዘለና ሓሳብ ናብ ኣናሊሲስ፣ ኣነ ይኹን ካልኦት ኣጽናዕቲ፣ ኦፍ ኮርስ ንኩሉ ኣናላይዝ ክትገብሮ ይትኽእል ኢኻ፣ ግን ሰሌክትድ ዝኾነ ስራሓት ወሲድካ ብዛዕባኡ ምዝራብ፣ ብዛዕባኡ ምትንታን፣ ብስትራክቸር መንፅር፣ ብታሪኻውነት መንፅር፣ ብፊሎሶፊክ ኣፕሮች መንፅር፣ ብዝተፈላለየ መንፅር መፂኻ ኣናላይዝ ምግባር ከም ሓሳብ ከም መደብ ኣለኒ። እዛ ቀዳመይቲ መፅሓፍካ ንክትሓትማ ክንደይ ዓመታት ወዲኡልካ? ኣብቲ መፅናዕቲ ዝጀመርኩሉ ማለት እዩ ክሳብ እታ ዝሓትማ፣ 10 ዓመት። እሞ ሕራይ ሰሌ፣ ሕቶታተይ ወዲኤ ኣለኹ። ክውሰኽ ኣሎ ትብሎ ነገር እንተ ደኣ ኣሎ ኮይኑ ዕድል ክበካ እየ። ኣዝዮም ኣገደስቲ ዝኾኑ ኣብዚ ፕሮሰስ እዚ እቶም ተባህሊ በሃልቲ እዮም። ንሳ እውን ከተጉልሓ ኢለ እየ። እቶም ተባህሊ በሃልቲ እንተዘይነብሩ እዚ ሴንቸሪስ ሎንግ ኦልድ ዝኾነ ማሰን መልቀስን ክንረኽቦ ኣይምኽኣልና። ንኣብነት ናይ ፈለስጢኖስ፣ ናይ 19 ዘመን ዝነበረ፣ እዚኦም እቶም ኣዝዮም በላሕቲ ዝኾኑ ሰባት እዮም እቶም ተባህለ በሃልቲ። ብፍላይ ካብቶም ክሪም ናቶም ኣዝዮም በላሕቲ ሰባት ብሓንሳእ ንሓደ ግጥሚ እሞ ዘይፈጠርዎ፣ ካብኦም ካብ ሓንጎሎም ዘይመንጨወ ነገር እዩ። ብሓንሳእ ስእል ኣቢሎም ኣብ ኣእምሮኦም ሒዞም፣ ካብ ወለዶኦም ናብ ካልእ ወለዶ ከሰጋግሩ ምኽኣሎም፣ ኣብ ወለዶኦም እውን ንኩሉ ሰብ እንዳነገሩ ዲስትሪቢዩት እናገበሩ፣ መራኸቢ ብዙሃን ኮይኖም እናዘርግሑ፣ ከፍልጡ፣ ሰብ ከም ዝመሃሮ፣ ከም ዘስተማቕሮ፣ ከም ዝመሃር፣ ከም ዝሰርሓሉ፣ ከም ዝመራመረሉ ክገብሩ ምኽኣሎም እቲ ዓብዪ ታለንት እዩ። ስለዚ እዚኣ ከተጉልሓ ደሊ፣ እዛ ሮል ናይ ተባህለ በሃልቲ ናይዞም ሪፖዚተሪ ቴለር ሮል፣ ካብቲ ናይቶም ፈጠርቲ ዘይንእስ እሞ ከዓ ኣብ ምስግጋር ዓቢ ግደ ዘለዎም ሰባት ምዃኖም። ንሶም እንተዘይነብሩ እዚ ፍልጠት ኣኪብናዮ ዘለና ብቀዳማይ፣ ካልኣይ፣ ሳልሳይ መፅሓፈይ ክርከብ ኣይምተኻለን። ንሶም እዮም ኣፅኒሖሞ። ካብ ወለዶ ናብ ወለዶ እናሰጋገሩ እሞ ከዓ ምስ ንኣሽቱ ቫሪዬሽንስ ከም ዝበልናዮ የጉድሉ ይምልኡ ክኾኑ ክእሉ እዮም ገሊኦም። ብኤክስተንት ገሊኦም እውን እኮ ናይ ሓደ ንኻሊእ ይህቡ እዮም ይመስሎም። ምሽ ኣብቲ ምስግጋር ሓደ ማሰኛ ዝበሎ ካልእ ማሰኛ ከም ዝበሎ ገይሮም እውን ዝነግሩ ክህልዉ ክእሉ እዮም። ሕጂ እዚ ተፃርዮ። እወ፣ ጠቒስካ ኣለኻ ኣብቲ መፅሓፍካ። ግደ ኣብቲ ርእዮ ኣለኹ። እወ። እወ፣ ናቶም ግደ ከዓ ምጉላሕ ኣገዳሲ እዩ። ኣዝዮም ኣገደስቲ ሰባት እዮም። ዓቢ ታለንት እዩ፣ ጊፍትድ ሰባት እዮም። ሕራይ ሰሌ፣ ቃለ መሕትትና እምበኣር ኣብዚ ወዲእና ኣለና። ስለቲ ኩሉ ምትሕብባርካ ኣዝየ ኣዝየ የመስግነካ። ኣብቲ ትገብሮ ቀጻሊ ስራሕ ድማ ጽቡቕ ኣሳልጦን ዓወትን ንትምነየልካ። የቐንየለይ። ንኹሉ እዚ ክትብሎ ዝጸናሕካ ኣመስጊንካኒ፣ ኣነ ኸኣ ኣዝየ የመስግነካ። ከኣ ኣብኡ ዘለኻዮ ዓዲ ኸኣ ናይ ባህሊ ጋዜጣ ሓሲብካ ኢኒሼት ምግባርካ ቀሊል ነገር ኣይኮነን። ነቶም ርሒቖም ካብ ባህሎም፣ ካብ ዓዶም ርሒቖም ዘለዉ ኣሕዋትና ናብ ባህሎም፣ ናብ ታሪኾም፣ ናብ መንነቶም ንምእታውን ንምፍላጥን ኣዝዩ ክሕግዝ ዝኽእል ስራሕ ስለ ዝኾነ፣ እዚ እውን ዝምስገነሉ ስራሕ እዩ። ኣጆኻ።